ሰላም ዝኸበርኩም ኣብ ርሑቕን ቀረባን ኮይንኩም መደባተይ ትከታተሉ ዘለኹም ኣሕዋት፣ ኣብ ዘለኹሞ ጽቡቕ ጸኒሕኩም ክትኮኑ ተስፋ እንዳገበርኩ፣ ንሎሚ ድማ ንዝተፈላለየ ፈጢራታት ክንሰርሓላ ንኽእል ኣዝያ ጥዕምትን ፎካስን ዝኾነት ቢሖቕ ክንሰርሕ ኢና። ጠቓሚት ክትከውን ተስፋ ይገብር። እስካብ መወዳእታ ክትከታተሉኒ ድማ ይዕድመኩም። ግን ነዛ ቪድዮ ሓደሽቲ ዝኾንኩም ሰብስክራይብ ብምግባር ኣባላት ናይ ቻነለይ ክትኮኑ ብኽብሪ ይዕድመኩም። ነዛ ንኹሉ ዓይነት ፈጢራታት ክንጥቀመላ ንኽእል ፎካስ ቢሖቕ ንኽንሰርሕ ድማ መጀመርያ ኣብቲ ንሽብለሉ ሸሓኒ፣ ዓሚቕ ሸሓኒ ማለት እዩ፣ ሓደ ኩባያ ለበጥ ዝበለ ማይ ከድልየና እዩ። ምስቲ ማይ ድማ ሓደ ማንካ ጣውላ ወይ መብልዒ ማንካ ነቢቶ ከድልየና እዩ። ምስኡ እውን ሓደ ማንካ ጣውላ ሽኮር፣ ከምኡ ድማ ሓደ ማንካ ሻሂ ጨው ከነእትወሉ ኢና። ኣብዚ ሽኮር ንፈጢራታት ስለ ዝኾነ ውሑድ እየ ተጠቂመ ዘለኹ። እንተደሊና ክንውስኸሉ ንኽእል ኢና፣ ከም ምርጫና ማለት እዩ። ቀጺልና ድማ ሓንቲ ምልእቲ ርግኦ ከተድልየና እያ። እዛ ሓንቲ ጎማ ምልእቲ ካብ ኣርባዕተ ስጋብ ሓሙሽተ ማንካ ክትመጸልና እያ። ብማንካ ተዓቂናዮ ማለት እዩ። ምስኡ ድማ ሰለስተ ማንካ ጣውላ ኒዶ ወይ ጸባ ፓውደር ከድልየና እዩ። ዝኾነ ዓይነት ጸባ ፓውደር ሰለስተ ማንካ ጣውላ ከነእትወሉ ኢና። ከምኡ ድማ ርብዒ ኩባያ ዘይቲ ከነእትወሉ ኢና። ከምዚ ጌርና ድማ ሰለስተ ኩባያ ሓርጭ ኣእቲና ክንለውሶ ክንጅምር ኢና። እቲ ሓርጭ ኩሉ ብሓደ ኣይኮናን ነእትዎ፣ ምናልባት ከይተረና ወይ ከይልምልመና ክልተ ኩባያ ጥራይ ኣእቲና ክንለውሶ ኢና መጀመርያ። ዳሕራይ እታ ሳልሰይቲ ኩባያ ድማ እንዳረኣና እንዳወሰኽና ከምቲ ንደልዮ ቢሖቕ ስጋብ ዝመጸልና እንዳረኣና ከነእትዋ ኢና፣ እታ ናይ መወዳእታ ማለት እዩ። ምስኡ ድማ ምስቲ ሓርጭ ሓንቲ ማንካ ጣውላ ቤኪንግ ፓውደር ከምኡ እውን ቫኒላ እትየሉ ኣለኹ። ኣብዚ ብኢድና ወይ ብማሽን ተጠቂምና ክንለውሶ ኢና። ከምዚ ንሪኦ ዘለና ድማ እተን ክልተ ኩባያ ኣእቲና መጀመርያ ኣጸቢቕና ብሓደ ክንሓዋውሶ ኢና። ቀጺልና እታ ዝተረፈት ሳልሰይቲ ኩባያ ድማ እንዳረኣና በብቑሩብ እንዳረኣና ከነእትዎ ኢና፣ ነቲ ሓርጭ ማለት እዩ። እታ ሓንቲ ኩባያ ናይ መወዳእታ ከነእትዋ የብልናን ብሓደ። ልምልም ዝበለ ጽቡቕ ዝተተሓሓዘ ቢሖቕ ስጋብ ዝመጸልና በብቑሩብ እንዳእተና ክንለውሶ ኢና። ኣብዚ ሓርጭ ካብ ሓርጭ ስለ ዝፈላለይ ድማ ምናልባት እውን ካብ ሰለስተ ኩባያ ንላዕሊ ከእትወልና ይኽእል እዩ። ከምቲ ንደልዮ ስጋብ ዝመጸልና ድማ ብኸምዚ ሓርጭ እንዳወሰኽና እንዳረኣና ኣጸቢቕና ክንሓስዮ ኢና። ሰለስተ ምሉእ ኩባያ ሓርጭ ኣእትየ ምስ ለወስክዎ ድማ ለምሊምኒ ስለ ዝኾነ ዝያዳ ክልተ ማንካ ጣውላ ሓርጭ ክውስኸሉ እየ። ኣብዚ ድማ ብኸምዚ ኣገባብ እንዳረኣና ካብ ኢድና ፍልይ ኢሉ ልምልም ዝበለ ጽቡቕ ቢሖቕ ስጋብ ዝመጸልና እንዳረኣና ክንለውሶ ኢና። ኣጸቢቕና ምስ ሓሰናዮ ድማ ሓንቲ ማንካ ብሮ ወይ ድማ ዝብዳ ኣእቲና ቁሩብ ጥቕልል ክብለልና መታን። ቁሩብ ሓሲና ድማ ኣብ ካልእ ሸሓኒ ዘይቲ ለኺና ነቲ ቢሖቕ ኣኽብብ ኣቢልና ወይ ኣኪብና ኣብኡ ጎማ ሸፊንና ንቁሩብ ደቓይቕ ሓፍ ክብለልና ከነጽንሖ ኢና። ኣብ ዘለኹዎ ዓዲ ሙቐት ስለ ዝኾነ ን10 ደቂቕ ጥራይ ከጽንሓ፣ ኣብ 10 ደቂቕ ድማ ሓፍ ትብለልና እያ። ካብኡ ንላዕሊ ኣየድልዮን እዩ። እቲ ንቕመጦ ወይ ዘለናዮ ቦታ ዝሑል እንተኾይኑ ድማ ስጋብ ፍርቂ ሰዓት ክወስደልና እዩ፣ ሓፍ ክብለልና ማለት እዩ። ሓፍ ምስ በለልና ድማ ንዝተፈላለየ ዓይነት ዝመረጽናዮ ዓይነት ፈጢራታት ክንጥቀመላ ንኽእል ኢና። ብጎማ ሸፊነ ን10 ደቂቕ ምስ ኣጽናሕክዋ ድማ ሓፊላትለይ ኣላ። መሊስና እውን ነቲ ቢሑቕ ንፋሱ ክወጽእ መታን ካልኣይ ክንሓስዮ ኢና። ነዛ ዝሰራሕናያ ፎካስ ናይ 10 ደቂቕ ቢሑቕ ድማ ንዝተፈላለየ ዓይነት ፈጢራታት ክንሰርሓ ክንጅምር ኢና። ኣነ ድማ መጀመርያ ንኽልየት ናሕል ተጠቂመላ ኣለኹ። ከምዚ ንሪኦ ዘለና ድማ ካብቲ ቢሑቕ ነንእሽተይ እንዳወሰድና ኣኽቢብና ዝደለናዮ ዓይነት ጅብና ኣብ ውሽጡ ኣእቲና ኣብ ባዴላ ብኸምዚ ኣገባብ ክንሽርዖ ኢና። ኸልየት ናሕል ንምስራሕ ብኸምዚ ኣገባብ ኣኽቢብና ምስ ሸራዕናዮ ድማ ብልዕሊኡ 4 ማንካ ጸባ ምስ 2 ማንካ ሽኮር ብሓደ ሓዋዊስና ክንለኽዮ ኢና። ከምዚ ጌርና ንኹሉ ብላዕሊ ምስ ለኸናዮ ድማ ተመሊሱ ሓፍ ክብለልና፣ ሓፍ ኢሉ እውን ክትሓሓዝ ክንገድፎ ኢና፣ ብጎኒ ከነጽንሖ ኢና። ኣጸቢቑ ሓፍ ኢሉ ን10 ደቂቕ ዝኸውን ምስ ተተሓሓዘልና ድማ ኣብ 160 ዲግሪ ዋዒ ዘለዎ ፎርኖ እቲና ከነብስሎ ኢና። ቀጺልና ድማ ካብቲ ቢሑቕ እንዳወሰድና ንዝተፈላለየ ዓይነት ፈጢራታት ዝኾነና ነንእሽተይ ኣኽቢብና ንቁሩብ ደቓይቕ ሓፍ ክብለልና ከነጽንሖ ኢና። እንዳኽበብና ነንእሽተይ ማለት እዩ። እዚ ድማ ንኸምዚ ንኣሽቱ ፒዛ ወይ ንፈጢራ ናይ ዛዕተር ክንጥቀመሉ ንኽእል ንዝደለናዮ ዓይነት። ከምዚ ጌርና ኣኽቢብና ንቁሩብ ደቓይቕ ጸኒሑ ፍኹስ ምስ በለልና ድማ ኣብቲ ንጥቀመሉ ባዴላ ናይ ፎርኖ ቁሩብ ዘይቲ ለኺና ወይ ድማ ፓርችሜንት ፔፐር ኣንጺፍና ነቲ ቢሑቕ ብኸምዚ ንሪኦ ዘለና ኣገባብ እንዳሰጠጥና ንፒዛ ክንጥቀመሉ ኢና። ብኸምዚ ኣገባብ ድማ ዝመረጽናዮ ዓይነት ብላዕሊ ጌርና ኣብ 160 ዲግሪ ዋዒ ዘለዎ ፎርኖ እቲና ከነብስሎ ኢና። ኣብ መወዳእታ ድማ ነታ ዝተረፈትና ቢሑቕ ኮረሶን ክንሰርሓ ኢና። ኣብዚ እውን ዝደለናዮ ካልእ ዓይነት ክንሰርሕ ንኽእል ኢና። ነታ ቢሑቕ ብኸምዚ ንሪኦ ዘለና ኣገባብ ኣኽቢብና ድሂጽና ድማ ሰለስተ ሰለስተ ኣንጎሎ ጌርና ቆራሪጽና ጅብና ኣብ ማእከሉ ኣእቲና ክንጥቕልሎ ኢና። ነዛ ቢሑቕ ድማ ብኸምዚ ዝረኣናዮ ኣገባብ ገይረ ሰሪሐያ ኣለኹ። እዚ ከም ኣማራጺ እዩ። ንስኻትክን ድማ ብዝመረጽክንኦ ዓይነት ጌርክን ዝተፈላለየ ዓይነት ፈጢራታት ጌርክን ክሰርሓኣ ትኽእላ ኢኽን። እዚ ድማ ንኹሉ ዓይነት ፈጢራታት ክንጥቀመሉ ስለ ንኽእል፣ ብፍላይ ድማ ግዜ ዘይወስድን ፎኪስን ጥዑምን ብምዃኑ ኣዝዩ ሓጋዚ እዩ ብምባል የቕሪበያ ዘለኹ። ክትፈትዋ ከምኡ እውን ክትጥቀማላ ድማ ተስፋ ይገብር። ንኹሉ ጠቕሊልና ኣብ ባዴላ ናይ ፎርኖ ምስ ሸራዕናዮ ድማ ካብቲ ንኸልየት ናሕል ክኾነና ዝበጽበጽናዮ ጸባን ሽኮርን ብላዕሊ ለኺና ኣብ 160 ዲግሪ ዋዒ ዘለዎ ፎርኖ ከነብስሎ ኢና። ከምዚ ጌርና ብሓንቲ ቢሑቕ ዝሰራሕናዮ ድማ ኣብ መወዳእታ ምስ በሰለ ከምዚ መጺልና ኣሎ። እዚኣ እታ ማእከላ ጅብና ጌርና ዝሰራሕናያ ኸልየት ናሕል እያ። ኣዝያ ደስ ትብል ፎካስን ጥዕምትን ኸልየት ናሕል መፅያትልና ኣላ። ፒዛና እውን ከምዚ ንሪኦ ዘለና ኣዝዩ ደስ ዝብልን ፎኪስን ጥዑምን መፂልና ኣሎ። ብኸምዚ ድማ ሓንቲ ቢሑቕ ተጠቂምና ዝተፈላለየ ዓይነት ዝመረፅናዮ ዓይነት ፈጢራታት ክንሰርሕ ንኽእል ኢና። እዚ ድማ ንዝደለናዮ ዓይነት ካብ ንኹሉ በበይኑ ዓይነት ቢሑቕ ንገብረሉ ብሓንቲ ቢሑቕ ተጠቂምና ዝተፈላለየ ዝደለናዮ ካልእ እውን ዝመረፅናዮ ዓይነት ፈጢራታት ብሓንቲ ቢሑቕ ብኸምዚ ኣገባብ ተጠቂምና ክንሰርሕ ንኽእል ኢና። እዚኣ ድማ ጠቓሚት ክትከውን ኩላትክን ክትጥቀማላ ተስፋ ይገብር። ከምኡ እውን ኩላትክን ፈትና ኢኽን ክትፈትዋ ድማ ተስፋ እንዳገበርኩ ኣብ ኩሉ ንኽትበፅሕ ኩሉ እውን ክጥቀመላ ምስ መሓዙትክን ሼር ክትገብርኣ የዘኻኽረክን። ኣብዚ ድማ ነታ ኸልየት ናሕል ብላዕሊ ሺራ ኣፍሲስና ክንቀርባ ኢና። ናይ ሽኮር ሺራ ማለት እዩ፣ ወይ ድማ መዓር፣ ከምኡ እውን ሓፊት ጸባ፣ ኮንደንስድ ሚልክ ክንጥቀም ንኽእል ኢና። ዝመረፅናዮ ዓይነት ምስኡ ኣዝዩ ጥዑም እዩ ዝመፀልና። ከምዚ ንሪኦ ዘለና ድማ እቲ ቢሕቑ ኣዝዩ ፎኪስን ጥዑምን መፂልና ኣሎ። ብኸምዚ ድማ ኣብ መወዳእታ ናይዛ ቪድዮ በፂሕና ኣለና። ኩላትክን ክትፍትንኣ ከምኡ እውን ክትፈትዋኣ ተስፋ እንዳገበርኩ፣ ላይክ፣ ሼር ከምኡ እውን ሳብስክራይብ ኣይትረስዑ ኢኹም። ነታ ኣብ ታሕቲ ዘላ ቃጭል ብምጥዋቕ እውን ሓደሽቲ ዘውርዶ ቪድዮታተይ ብቐዳምነት ክትከታተሉ ትኽእሉ ኢኹም። ናይ ሎሚ ቪድዮ እዚ እዩ ነይሩ። ኣብ ቀጻሊ ብተመሳሳሊ ንዓኹም ይጠቅም እዩ ዝበልክዎ ቪድዮ ስጋብ ንራኸብ ኣብ ዘለኹሞ ሰላም።